بسم الله الرحمن الرحيم. الحمد لله رب العالمين. الصلاة والسلام على أشرف المرسلين نبينا محمد وعلى آله وصحبه أجمعين. رب اشرح لي صدري ويسر لي أمري واحلل عقدة من لساني يفقهوا قولي. أصبحنا وأصبح الملك لله والحمد لله ولا إله إلا الله والله أكبر ولا حول ولا قوة إلا بالله. ዝኸበርኩም ኣሕዋት፣ ዝኸበርክን ኣሓት፣ ኣብ መላእ ዓለም ትርከቡ፣ السلام عليكم ورحمة الله وبركاته። ሕጽር ዝበለት መልእኽቲ ወይ ድማ መእተዊ ንቀጻሊ ፕሮግራም ትኸውን። ብዛዕባ ኢስላሞፎቢ ትብል ፕሮግራም ክትህልወኒ እያ ኩሉ ግዜ። መልእኽተይ ከዓ ነቶም ጽልኢ ኣብ እስልምና ዘለዎም ሰባት፣ ብዘየግድስ ካብ ምንታይ ዓሌት ይምጽኡ፣ ኩሉ ጸላኢ እስልምና ማለት እዩ። ጸላኢ እስልምና። መታን ግልጺ ክትከውን እታ መልእኽተይ፣ ስፔሲፊክ ነቶም ጽልኢ ዘለዎም ኣብ ውሽጦም እስልምና፣ ንዕኦም እዩ ዝኸውን እዚ መልእኽተይ እዚ። እስልምና ናይ ግድን ካብ መጀመርታ ክጅምር ጀሚሩ ስጋብ ዓለም ትጭርስ ጸላእቲ ኣለዎ እዩ። ጸላእቲ እስልምና ድሞ ጽልኦም ልክዕ ምስቲ እስላማይ እዩ። እቲ እስላማይ ስለ እስልምና ዝኽተል፣ ግን እቲ ባእሶም እቲ ጽልኦም ግን ምስ ፈጣሪ ይኸውን፣ ምስ ረቢ ይኸውን። እቲ ናሃቶም ጽልኢ ከውጽእዎ ወይ ድማ ከተሓሳስብዎ ዝኽእሉ መጠረሽትኡ ምስ ሓደ ፈጣሪ እዩ። ኩላቶም ማለት እዩ። ካብ ዝጅመር ጀሚሩ ስጋብ ዝጭረስ፣ ዓለም ስጋብ ዝጭረስ ማለት እዩ። ይቕሬታ። እዚኦም ውልቀ ጥራይ ዘይኮኑ፣ ውልቀ ሰባት ጥራይ ኣይኮኑን ጸላእቲ እስልምና። ሃገራት፣ ማክትታት፣ መንግስትታት ብሰፊሑ ዓለም ረኣይዎ። ብጣዕሚ እስልምና ካብ ዘፍርሖም፣ ምኽንያቱ እስልምና ሓቂ ሃይማኖት ስለ ዝኾነ፣ ምኽንያቱ ኣብቲ ናሃቶም ኣትዩ ብዙሕ ነገር ንጽቡቕ፣ ንሕማቕ ዘይኮነ ንጽቡቕ ክቕይር ስለ ዝኽእል ስለ ዝፈልጡ ኣንጻሩ እዮም ዝትስኡ። እንኳን ዶ ነቲ ኣብቲ ሃገሮም ዘሎ ካልእ ዘሎ ሲ፣ ወላ ነቲ ኣብ ዓዲ እስላም ዘሎ ከማን ብዙሕ ፈቲኖም እዮም። ታሪኽ ሲ ነዊሕ እዩ ካብ ዝጅመር ጀሚሩ ማለት እዩ። ግን እቶም ዝሰልጠኑ ግን፣ እቶም ስልጡናት ድማ ካብ ባእሲ ኢሎም፣ ካብ ባእሲ ወይ ድማ ካብ ምጥፋእ ስለ ዘይኮነሎም፣ ምጥፋእ ፈቲኖም እዮም። ብኩሉ መንገዲ ፈቲኖም እዮም። ኣብ ጎረረይ ደኣ እንታይ መጺኡ? ብስሚላህ ራሕማን ራሒም። ፈቲኖም እዮም። ኣስላማይ ከጽነቱ ዘይፈተንዎ ዘይገበርዎ የለን። ዓላ መረት ታሪኽ፣ ታሪኽ ካብ መጀመርትኡ ጀሚሩ። ልክዕ መጀመርታ ሰሓባ ምስ ኣመኑ እስልምና ምስ ተቐበሉ ሽዑ ትሒዞም እዮም ከጥፍእዎም ፈቲኖም። ከም ትፈልጥዎ ታሪኽ መቸም ናብ ኣርደል ሓበሻ ኪዱ ተባሂሎም ክልተ ስደት ከይዶም ናብ ሓበሻ መጺኦም ንኽድሕኑ ማለት እዮም። ድሒኖም ከዓ። ድሒኖምስ እስልምና ተስፋሕፊሑስ ኣብ ኩሉ ዓለም በጺሑ። እስልምና ድማ ብጦርነት ኣይኮነን ኣብ ኩሉ ዓለም ኣስፋሕፊሑ። ነዚ ብዙሕ ሮንግ ኢንፎርሜሽን ዘለኩም ወይ ድማ ጌጋ ኢንፎርሜሽን ተቐበልኩም ብዛዕባ እስልምና ታሪኽ ተተንብቡ ነርኩም፣ ብኸመይ ከም ተዘርገሐ፣ ብዲፕሎማሲ፣ ብጠባይ፣ ከምዚ ሕጂ እስላም ዘለና ዘይኮናዮ ሲ፣ እቶም ትኽክለኛ እስላም ዝነበርዎ ሰዓት ዘስፋሕፍሐ፣ በቲ ፍትሓውያን ምዃኖም፣ በቲ ሓቂ ሒዞም ዝኸዱ፣ በቲ ንሰብ ብዙሕ ረድኤት ዘቕርብዎ ዝነበረ። እቶም ጸላእቲ ግን ሕማቕ ታሪኽ ጥራይ ከቕርቡ እዮም ዝደልዩ። ኣብ እስላም ከ ሕማቓት ደለዉ፣ ኣብ ታሪኽ ዝሰርሑ መሊኦም ቁጽሪ የብሎምን። ከም እስላም ሰብ እንድዮም፣ መዓስ መልኣክ ኣይኮኑን። ሓደ እስላማይ ስለ ዝኾነ መልኣክ ማለት ኣይኮነን። ሕማቕ ታሪኽ ክሰርሕ ዶ ይኽእል? እወ ይሰርሕ፣ ከም ሰቡ። ንዕኡ እዩ ድማ ሰብ ስለ ዝኾነ እዩ ቁርኣን ወሪዱ፣ እዚ ግበር፣ እዚ ኣይትግበር፣ እዚ ሓላል፣ እዚ ሓራም፣ እዚ ትኽክለኛ እዩ፣ ሰብ ከምዚ ጌርካ ክብር፣ ኣብ ብልዑ ከይተረፈ፣ ኣብ ሓራም ሰሪሑ ዘምጽኦ ብልዑ ከይተረፈ፣ ሕማቕ ከም ዘምጽኦሉ ፈሊጡ፣ ብሓላል ዝሰራሕካዮ ብልዒ እዩ ንዓኻ ጽቡቕ ጀና ዘእትወካ፣ ብሓራም ዝበላዕካዮ ገንዘብ ገሃነም ክእትወካ ዝብል ሃይማኖት እዩ። ኣብ ኩሉ ዝኣቱ እዩ እስልምና። ኣብ ድቃሱ ይኣቱ፣ ኣብ ብልዑ ይኣቱ፣ ኣብ ሓዳሩ ይኣቱ፣ ኣብ ቆልዓ ኣተዓባብያ ይኣቱ። ኩሉ ኢስላም ማለት ናይ ሓደ ኣነባብራ ስታይል እዩ። በቃ ንሕና ኩሉ ተማልአ ሕጊ እዩ ዘለና። ምክንያቱ ቁርኣን እንታይ ኢሉና? "اليوم أكملت لكم دينكم وأتممت عليكم نعمتي ورضيت لكم الإسلام دينا። ዝኾነ እስላማይ ቁርኣን ሕጊ ጎድሎ እዩ፣ ዝጎደለና ነገር ኣሎ ኣብ ቁርኣን ዝብል ተኾይኑ ኣስላማይ ኣይኮነን ክትፈልጡ። ኣስላማይ ኣይቁጸርን እዩ። ምኽንያቱ ረቢ ሙሉእ ገይረ ሂበኩም ኣለኹ፣ ቁርኣን ኣለኩም፣ ሱነት ረሱል ሰለላሁ ዐለይሂ ወሰለም ከ ኣብነት ድማ ናይ ህይወት ናይ ረሱል፣ ኣብነት ናይ ውልቀ ሰባት ካልኦት ሸኽ እከለ፣ ሸኽ እከለ ዘይኮነ ፕሮፌት ኣለና። ሓደ ፕሮፌት፣ እቶም ኩሎም ኣሕዋቱ ፕሮፌት ካልኦት ኣጣሚርና መደምዳሚ ዝኾነ ፕሮፌት ሙሐመድ ሰለላሁ ዐለይሂ ወሰለም ንሱ ስለ ዘሎ ንሕና ሕጊ እስልምና ወላ ሕጊ ካልእ ሃይማኖት ከማኒ ጋና ቅድሚ ነዞም ዓለማውያን ሕጊ ፈጢርና ክብሉ ንሱ ይምፅኡልና። ሕጊ ኣይትቕተል፣ ኣይትዘምት፣ ኣይትስረቕ፣ ኣይትሕመ፣ እንዳማትካ ኣይትብላዕ ዝብል እኮ ኩሉ ሃይማኖት እዩ ሒዝዎ መፂኡ። ሃይማኖት እዩ መጀመርታ ዝፈጠሮ። እቶም ምሁራት የቕምጥዎ እዮም። ካብ ሃይማኖት እዚ ወሲድና፣ ካብዚ ዝመሓይሽና፣ ካብዚ ከምዚ ጌርና ኢሎም እዮም። ሙሽ ሃይማኖት በቃ፣ ወይ ድማ ሓደ ከም ናይ ደናቁር ጌርኩም እስልምና ክትወስድዎ ትደልዩ? ኖ፣ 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 ኖ። እስልምና ናይ ክለቨር፣ ብጣዕሚ ዝሓስቡ ዝራቐቑ እዮም ተኸተልቲ ክኾኑ ዝግብኦም። ወላ ንሕና፣ ኣነ ካባይ ጀሚሩ ወላ ተዘይኮንኩ ክኸውን ዝግብኦም። ምኽንያቱ ተብ ቁርኣን ዘሎ ተተረዲእዎም ብኸምኡ ዓይነት ክነብሩ ተጀሚሮም፣ ብዙሕ ለውጢ ምገበሩ ነይሮም። ኣብ ህይወቶም ጀሚሮም ኣብ ናይ ካልእ ህይወት። ሕጂ እዚ ናይ ኢስላሞፎቢ ዝጥቀሙሉ ሰባት ማለት እዩ። ጽልኢ እስልምና ኣብ ፖለቲካኦም ይእትውዎ፣ ኣብ ቢዝነሶም ይእትውዎ፣ ኣብ ኩሉ ነገር ዝእትውዎ ሰባት ኣለዉ። ደናቁር፣ ኣይትሓዙለይ፣ ደናቁር ክብል እየ። ምኽንያቱ ደናቁር ማለት ፍልጠት ዘይብሎም ማለት እዩ፣ ጃህል ማለት እዩ። ደንቆሮ ማለት ፍልጠት ዘይብሉ ማለት እዩ። ፍልጠት ተዝፈልጥ ነይሩ ነቲ ካልእ ከማነይ ከመይ ገይሩ ክርድኦ ምኸኣለ ነይሩ። ከምዞም ናይ በዓል ሜድያ ደደቢት፣ ደደቢት ማለት እኮ ብናይ ታሪኽ ናይ ህወሓት እኳ እቶም ንብርሃን ከምፅኡ ኢሎም ንቃልሲ ንሰብ ናይ መንነት ክሕልው ኢሎም ዝወፅሉ ከተማ እዩ ደደቢት። እዚኦም ግን ናይ ደናቁር ኣተሓሳስባ ከቕርቡ እዮም ደደቢት ኢሎሞ። እቲ ሜድኦም ሽሙ ተዝቕይርዎ ጽቡቕ ነይሩ። ናይ ደደባት ተዝብልዎ መሓሸ ነይሩ። ደደብ ማለት ደንቆሮ ማለት እዩ። ናይ ደናቁር ተዝብልዎ መሓሸ ነይሩ። ምኽንያቱ ናይ ድንቁርና ኣተሓሳስባ ሒዞም፣ ዘየለ ታሪኽ ከምፅኡ፣ ዘይምለስ ታሪኽ ክምልሱ ሑኽ ዝብሉ ዘለዉ እዮም። ሰብ እህልክ ዘብልዎ ዘለዉ እዮም። ኣብ ዘይእቶ እንታይ ሽም ዝእትውዎ ዘለዉ። ስለዚ እዚኣቶም ብጽልኢ እስልምና ተባዕጢጦም ስለ ዝኾኑ የትም የትም ኣይበጽሑን እዮም። ምኽንያቱ ንሳቶም ካልእ ትበጽሕ ተዝኾኑ ነይሩ ምበጽሐ ነይሩ። እተን ዓበይቲ ዓበይቲ ሓይሊ ዘለወን ከማን ከጥፍኦ ኣይከኣላን እስልምና። ኣይክእላን እየን፣ ኣይክእላን እየን። እስላማይ ከጥፍኣ ይኽእላ እየን፣ እስልምና ግን ከጥፍኦ ይኽእላን እየን። ሓንቲ ምሳሌ ክነግረኩም ዝደሊ እንታይ እዩ? እዚ ቀረባ ግዜ ማክሮን ናይ ፈረንሳይ መራሒ እንታይ ኢሉ ወፂኡ? እስልምና ኣብ ክራይሲስ ኣሎ ኢሉ ወፂኡ። እስልምና ንባዕሉ እዩ ኣብ ክራይሲስ ነይሩ እምበር እስልምና ኣይኮነን ኣብ ክራይሲስ ነይሩ። እሱ ንባዕሉ ማክሮን ግን፣ ሕብረተሰብ ፈረንሳይ ብጣዕሚ ናይ ቁፅሪ ብዝሓት ደቂ ፈረንሳይ ስለ ዘስልሙ ዘለዉ ንዑ ክራይሲስ ኣትይዎ። ምኽንያቱ ኤውሮጳ ኩሎም ይሓስቡ እዮም ክነግረኩም። ንምንታይ እስልምና ፈጢኑ ይኸይድ ኣሎ? ሕጂ ዝሕባእ ነገር የለን፣ ኩሉ ግልፂ እዩ። ንምንታይ ፈጢኑ ይኸይድ ኣሎ? ኣብ ኤውሮጳ ከም እስልምና ሃይማኖት ካልኣይ ሃይማኖት ኮይኑ ይርከብ ኣሎ። ድሕሪ 50 ዓመት ክንደይ ክኾኑ እዮም ኣስላም? ድሕሪ 100 ዓመት ክንደይ ዘመራመሩሉ ዝውዕሉ እዮም። ክንደይ ፈላጣት፣ ክንደይ ሰብ ሓንጎል። ስቕ ኢልካ ሃለውለው ኣይኮነን። ንሳቶም ንፕላን ከመይ ገይሮም ዋላ ከጥፍእዎ እንተደለዩ፣ ብኸመይ መልክዕ ገይሮም እዮም ክዋግእዎ፣ ብስማርት ዝኾነ መንገዲ ክዋግእዎ እዮም ዝደልዩ። ከይፈለጠ ከይተረድኦ እቲ እስላማይ ካብ እስልምና ከም ዝወፅእ ክገብርዎ ደኣ እምበር ብሓይሊ ከም ዘየውፅእዎ ይፈልጡ እዮም። ብፍትወቱ ግን ከውፅእዎ ይኽእሉ እዮም። እሱ ብድልየቱ ባዕሉ ክወፅእ ደልዩ ከውፅእዎ ይኽእሉ እዮም። ናብ ከምኡ ከብፅሕዎ ይኽእሉ እዮም። ንምንታይ? በቲ ዝገብርዎ ተፈላለየ ስራሓውቲ ማለት እዩ። እምበር ብሓይሊ ከም ዘይጠቅም ፈሊጦም እዮም። ብሓይሊ ይጠቅም እዩ። ሓይሊ ማለት ንበዓል ዑመር ኣልሙኽታር ከማነይ ብሓይሊ ሊብያ ከንበርክኽዎም ኣይከኣሉን። ጥልያን ርኢኹሞም ኢኹም፣ ገፊጦም ኣውፂኦሞም። ሓደ ሰብኣይ ዑመር ኣልሙኽታር፣ ሓደ ሰብኣይ ኣብዚ ሓድሽ ታሪኽ፣ ኣብዚ ናይ ሓድሽ ታሪኽ ዘመን ናይ ቀደም ዘይኮነ ዑመር ኣልሙኽታር ከመይ ገይሩ ንዓዱን ንሃገሩን ንእስልምናን ከም ዘውሓሶ፣ ትፈልጡ ትኾኑ ኢኹም፣ ተንብቡ ሰባት ትፈልጡ ትኾኑ ኢኹም። ስለዚ፣ ምስ እስልምና ጽልኢ ማለት ምስ መንደቕ ምግጫው ማለት እዩ። ምስ መንደቕ ተጋጭኻ፣ እቲ መንደቕ ሓያል ስለ ዝኾነ ይወቕዓካ ደኣ እምበረይ ወላ ሓንቲ ክትገብሮ ኣይትኽእልን ኢኻ። ስለዚ እቲ ዝበለጸ እንታይ እዩ? ኢልካ ኢልካ ኩሉ ሃይማኖት ዘለዎ ሰብ ተኸባቢሩ ንኽነብር ደኣ እምበር፣ ከምዚ ሕጂ ንሱ ዝፈተኖ ማለት እዩ። ማክሮን እስልምና ኣብ ክራይሲስ ኣትዩ ኢሉ ዓለም ሙሉእ እዩ ተላዒሉሉ። ዓለም ሙሉእ እዩ ተላዒሉሉ። ሓቂ ከም ዘይኮነ፣ ብተፈላለየ መንገዲ እቲ ጉድኣቱ ርእይዎ ማለት እዩ። ብኢኮኖሚካሊ ከም ዝጉድኡ ርእይዎ፣ ብዲፕሎማሲ ከም ዝጉዳእ ርእይዎ፣ ኩሉ ርእይዎ፣ መጠረሽትኡ ይቕረ ተሓቲቱ ማለት እዩ። ይቕረ ተሓቲቱ ነገር ዝሒሉ ማለት እዩ። ስርሖም ዝገድፉ ማለት ኣይኮነን። ወላ ፈረንሳ፣ ወላ ኤሮጳ፣ ወላ ኣሜሪካ ኣብ እስልምና ዘለዎም ኣረኣእያ፣ ሓድሽ ነገር ኣይኮነን። ኩላህና ንፈልጦ ኢና። ምኽንያቱ እቶም ፈጠርቲ ኤክስትሪሚስት ዝበሃሉ ብዓለም ንሳቶም እዮም፣ ባዕሎም እዮም ዘብቁልዎም። ባዕሎም ይዘርእዎም፣ ባዕሎም የብቁልዎም። ባዕሎም ይዘርእዎም፣ ባዕሎም የውፅእዎም። ምኽንያቱ ብገንዘብ፣ ብመሳርያ፣ ብኩሉ ነገር ሓይሊ ዘግብርዎም ንሳቶም እዮም። ኣብቲ ንዝኾነ ኣጀንዳ ክሰርሑሎም ዝደልዩ ሰባት ኣምፅኦም ኣብ ኩሉ ኤክስትሪሚስት ኣሎ። ኣብ ዝኾነ ቦታ ኤክስትሪሚስት ኣሎ። እቲ ኤክስትሪሚስት ዝገብርዎ ከዓ ንሳቶም እዮም እምበር፣ እቲ መጀመርታ እቲ ሰብ ኤክስትሪሚስት ወይ ድማ ኣክራሪ፣ ከምዚ ሕጂ ኣውሪደልኩም ኣለኹ ናይዚ ኦሮሞ ዝተዛረበ ወሃቢዝም። ወሃቢዝም ሕጂ ከም እስልምና መውቅዒ ገይሮም ክጥቀሙ ደልዩ። ወሃቢዝም ማለት እንታይ ማለት እዩ? ኣልወሃቢያ እዚ ሓደ ሰብኣይ እዩ፣ መሓመድ ብን ዓብደልወሃብ ዝበሃል ኣብ ስዑድያ ዝነበረ። ኣብቲ ናሃቱ ግዜ ታሪኽ ብዙሓት ሰባት ኣብቲ ስዑድያ ኮይኖም ናብ ጥንቁልና እስልምና ክገድፍዎ ጀሚሮም። ምክንያቱ እንድሕር እቲ ሃይማኖት እቲ ብትኽክል ሕጊ ዘየሎ ተኮይኑ ካልእ ነገር ስለ ዝመፅእ ናብ ሻዕወዛ፣ ናብ ቀብሪ ምእማን፣ ከምዚ ሕጂ ኣብ ሃገራት ናብ ኣፍሪቃ ዘሎ ማለት እዩ። ሸኽ ዓብደልቃድር ጀላኒ እከለ ሸኽ፣ ንሕና ኣብ እስልምና ቀብሪ ክንኣምን ኣይፍቀደናን እዩ። ኣብ ቀብሪ ዘሎ ዱዓ ክንገብረሉ ወይ ድማ ክንልምኖ ኣይፍቀደናን እዩ። ንሓደ ፈጣሪ ጥራይ ክንግዛእ እዩ ዝፍቀደና። ስለዚ ከምኡ ምስ ኮኑ ኣብቲ ሰዓት ንሱ ንዑ ተቃሊስዎ ማለት እዩ። ጌጋ ኢኹም ትገብሩ ዘለኹም። እስልምና ዝብሎ ከምዚ ይኮነን። ፕሮፌት መሓመድ ሰለላሁ ዐለይሂ ወሰለም ዝብል ከምዚ ይኮነን ኢሉ ናብኡ ዝእተዎም እዩ፣ ዝመለሶም ዳ እዩ። ድሕሪኡ ፖለቲከኛታት ተጠቂምሎምሉ ዶ ንዕኡ ነቲ ሽሙ ናሃቱ ክኾኑ ይኽእሉ እዮም። ምስቶም ደቂ ዓዲ ስዑድያ ኮይኖም፣ ምስቶም ናይ በዓል ኣሜሪካ፣ ናይ በዓል እስራኤል ኮይኖም ኩሎም ኩሉ ግዜ ዘሳርሕዎም ሰባት ኣለዎም እዮም። መሳርሕቲ ሸኻት ኣለዎም፣ መሳርሕቲ ቅሽሽቲ ኣለዎም፣ መሳርሕቲ ኩሉ መሳርሕቲ ኣለዎም። እቲ ታሪኽ ሲ ፍሉጥ እዩ። ስለዚ፣ ሕጂ ካልእ ስኢኖም ሲ ኣልቃዒዳ ባዕሎም እዮም ኣምፂኦሞም። ሰሚዕኹም ኢኹም። ኦባማ ባዕሉ ተዛሪቡ፣ ሂለሪ ክሊንቶን ባዕላ ተዛሪባ፣ ከመይ ገይሮም ንቃዒዳ ከም ዝጀመርዎም፣ ከመይ ገይሮም ንዳዕሽ ከም ዝጀመርዎም፣ ከመይ ገይሮም ንምንታይ ከም ዝደለይዎም ተዛሪቦም እኳ እዮም። ባዕሎም እቶም ዓበይቲ ሃገራት ተዛሪቦም እዮም። ሕጂ ናይ ሓደ ሓደ ኣክቲቪስት ክሰምዕ ከለኹ ሲ ኣብይ ኣሕመድ ኣስላማይ እንድዩ፣ ቱርኪ ኣስላም እንድዮም፣ ከምዚ ገይሮም ይሕግዝዎ ኣሎ ኢሎም ናብ ኢስላሚዝም ክእትዎ፣ ነቲ ቃልሲ ናይ ትግራይ ክእትዉ ዝፍትኑ ዘለዉ ኣክቲቪስት ሲ ኣይትደንቁሩ። ከምኡ ዝበሃል ነገር የለን። ምክንያቱ ኢሳያስ ክርስትያና እዩ ኢልናኩም። ነቲ ክርስትያን ዝገብር ገበን ሓቢእኹም ናብ እስላምን ናብ እስልምናን ክተጸግዕዎ ኣይትፈትኑ። ሕጂ እውን ትቕጽሉ ኢኹም ዘለኹም። ሕጂ እውን ንከባበር እየ ዝብል ኣነ። ሕጂ እውን ንከባበር። ኣነ ጉዳየይ ዓጽየ እየ። ግን ስቲል ትቕጽልዎ እንድሕር ኮንኩም፣ ብሕልፊ ከም ተጋሩ ኣክቲቪስት ድማ፣ እዚ ናይ ደደብ ሜድያ ደደቢት ዘውፅኦ ዘረባ ወይ ተዛረቦ ዘረባ፣ ንስኹም ኣብቲ ቃልሲ ትግራይ ስለ ዘለኹም ሱቕ ኢሉ ዝሓልፈኩም ንዓኻትኩም እዩ። 10 ወርሒ ኢስላሞፎቢ ሰሪሑ እዩ ደደቢት ሜድያ። ቀሺ ማርቆስ ኣምፂኹም፣ እዚአን ደናቁር፣ ናይ ደናቁር ኣተሓሳስባ ዘለወን ኣምፂኹም ደቂ ኣንስትዮ ክዛረባ ኢስላሞፎቢ ሰሪሕኩም ኢኹም 10 ወርሒ። ነዚ ኣንፂፍኩምሉ ፀኒሕኩም ኢኹም። ነዚ ሕጂ መጨረሻ ዝተረኸበ ጉዳይ። ዲክታቶራት ኢኹም ድማ። ዋላ እስኹም ናይ ደደቢት መራሕቲ ሲ ኣብ ኣኼባ እኮ ኣነ ነይረ፣ ኣኼባ እስኻትኩም ዝመርሕዎ ኣይኮፍ ኣይብልን ኢለ ወፂአ። ምክንያቱ ናይ ኮምፕሊትሊ ዲክታቶር ኣተሓሳስባ ዘለኩም ሰባት ኢኹም። ከመይ ጌርኩም ንኻልእ ዲክታቶር ትቃለስዎ? ንባዕልኩም ዲክታቶር ከለኹም። ንስኻትኩም እኮ ናይ መንነት ሰብ ክተኽብሩ ኣለኩም፣ ወዲ ሰብ ክተኽብሩ ኣለኩም፣ ሃይማኖት ክተኽብሩ ኣለኩም። መጀመርታ፣ ጸላእትና ኣይተብዝሑ ትብሉ ጸላእትና፣ ንስኻትኩም ኢኹም ቀንዲ ጸላእቲ። ንስኻትኩም ኢኹም እኮ ቀንዲ ጸላእቲ ትግራይ። ቀንዲ ጸላእቲ ህዝቢ ትግራይ እኮ ንስኻትኩም ኢኹም። ንስኻትኩም ኢኹም እኮ ኣብዚ ኩሉ ትእትዎ ዘለኹም ዘለኣለም። ምስ ኩሉ እንዳጋጨኹም ትእትዎ ዘለኹም ንስኻትኩም ኢኹም። ህዝቢ ከም ህዝቢ እኮ ማንም ህዝቢ ተፋቒሩ ክነብር ይኽእል እዩ፣ ይፈልጥ እየ ኣነ እውን። እቲ ጽልኢ ዝፈሪ ኣብኡ፣ እቲ ህዝቢ ክገድፎ ኣለዎ፣ ሓደ ንሓደ እናኢሱ ክነብር የብሉን በሃሊት እየ ደኣ እምበር፣ ማንም ህዝቢ ኣነ ተፋቒሩ ሰላም ኮይኑ ክነብር እዩ ደስ ዝብለኒ ኣነ። ኣነ ናይ ጽልእን ናይ ጦርነትን ፍቕሪ የብለይን ክነግረኩም። ምስ ማንም ህዝቢ ወላ ምስ ማንም ኩሉ ሓቢሩ ሰላም ኮይኑ ክነብር ኣነ ብጣዕሚ ደስ ይብለኒ። ምክንያቱ ኣብኡ እዩ ሽዑ እዩ ዝመጽእ ምዕባለ፣ ሽዑ እዩ ዝመጽእ ቁም ነገር፣ ሽዑ እዩ ሰላም ዝርከብ፣ ሽዑ እዩ መናእሰየትና ክንሕዞም ንኽእል። እንታይ ቁም ነገር ተረኺቡ እዩ እዚ ኩሉ ጦርነት መጺኡ? መን ረቢሕሉ እዩ እሞ ሕጂ? ልክዕ ንሕና ኣይንንበርከኽን ኢልና ንቃለስ ኣለና። ጽቡቕ፣ ሕማቕ ኣይኮነን። ግን ኣብዚ ቃልሲ እዚ ድማ ካልእ ኣቕጫጫ ክትወስድዎ ትፍትኑ ዘለኹም ግን ንንባዕልኹም ረብሓ ኢኹም ትኸስሩ ዘለኹም። ምኽንያቱ ምስ እስልምና ምጽላእ ማለት ሕጂ እውን ምሽ ደስኻትኩም በዓል ደደቢት ደደባት፣ ዓበይቲ ክንደይ ፈላጣት ክንደይ ፕሮፌሶራት ከማነይ ኣይከኣልዎን እዮም እስልምና። ኣይክእልዎን እዮም እስልምና። ምኽንያቱ ረብል ዓለሚን ኣብ ላዕሊ ኮይኑ ክሕልዎ እየ ዝበለ ባዕሉ ፈጣሪ ኣሎ እዩ። እዚ ሃይማኖት እዚ ባዕለይ ክሕልዎ እየ። ለኣንሱረና ሃዘ ዲን ወለው ዓላ የዲ ካፍር ኢሉ። ሙሽ ዶ ብእስላማይ፣ ብዘይ እስላማይ ከማን ክዕውቶ እየ እስልምና ኢሉና እዩ። ሙሽ ዶ ብእስላማይ፣ በቲ ከሓዳይ ከይተረፈ ክዕውቶ እየ እስልምና ኢሉና እዩ። ረቢ ባዕሉ። ማንም ኣይኮነን፣ ረቢ ባዕሉ ኢሉና እዩ። ኣነ እዚ ዲነይ ናተይ ስለ ዝኾነ ክዕውቶ እየ፣ ስጋብ መጠረሽታ ከብጽሖ እየ። ሙሽ ኣስላማይ ዋላ ኣስላማይ ተተወደአ፣ ብዘይ ኣስላማይ ከማን ክዕውቶ እየ ኢሉ እዩ። 11 ሰፕተምበር ንእስልምና ክጎድኡ ኢሎም ዝገበርዎ ናይ ኣሜሪካ 11 ሰፕተምበር ትፈልጡ ኢኹም። ንእስልምና ዓቢ ረብሓ የምጽእሉ እምበር ክሳራ የምጸለውን። ንዕኦም እዮም ከሲሮም። ምኽንያቱ ንእስልምና ሬክላም ገይሮምሉ ብጥርሑ ብዘይ ገንዘብ ከየውጸና። ምኽንያቱ እስላም ሓይሊ የብልናን፣ ገንዘብ የብልናን፣ ወላ ሓንቲ የብልናን ኣብ ሰዓት እዚ። እሳቶም ብዘውጽእዎ ሜድያ ግን እስልምና፣ እስልምና፣ ኢስላም፣ ኢስላም ብኹሉ ቋንቋ ዓለም፣ ብኹሉ ቋንቋ ዓለም፣ ዓለም ምሉእ ተዘርጊሑ። ሰብ ከንብብ ጀሚሩ። ፈሊጥኩም ኣብ ኤሮጳ እንታይ እዩ እስልምና? ከምዚ ከማኻትኩም ኣይኮኑን። እቶም ፈላጣት፣ እቶም ዘንብቡ፣ ንምንታይ እዮም እስልምና ዘጽልእዎ ዘለዉ፣ ዘካፍእዎ ዘለዉ? እስከ ነንብብ ብዛዕባኡ ኢሎም ከይዶም ሰባት ከንብቡ ጀሚሮም። እቶም ረቢ ዝኸፈተሎም መንገዲ ንእስልምና ክኣትዉ ኣትዮም። ቁጽሪ ዘይብሎም ክነግረኩም ኣይክእልን። ቁጽሪ ዘይብሎም ኣስሊሞም። ንምንታይ? ሓሶት ወረ ምዃኑ ፈሊጦም። ሓሰውቲ ምዃኖም ፈሊጦም። እስልምና ከምኡ ኣይዲዮሎጂ ከም ዘይብሉ። እስልምና ግን ተንበርከኽ ድማ ኣይብለካን እዩ። ንፈታዊኻ ፈታዊኻ፣ ንጸላኢኻ ድማ ጸላኢኻ። ልክዕ ከምታ ናይ ትግራይ ኣረኣእያ ዘላትና። ንፈታዊኻ መዓር፣ ንጸላኢኻ ድማ መርዚ። ከምኣ እያ። ሙስሊም ኮንካ ኸዓ ከምኣ እያ። ካልእ የብላን። ስለዚ ኢሎም፣ ኢሎም፣ ኢሎም ባዕላቶም ብገንዘቦም፣ ብወቕቶም፣ ብቲቪኦም ከድካ እኳ ኣዛረቡኒ ብዛዕባ እስልምና ተልካዮም ኣብ ቴሌቪዝዮን ኣነ ኢንተርቪው ይጽውዑኒ ነይሮም እንድዮም ስዊድን። 2 ደቂቃ፣ 3 ደቂቃ እዮም ዝቡኻ። ምሽ ከምዚ ሕጂ ሶሻል ሜድያ መጺኡ ከም ድላይካ ትዛረብ፣ ወላ 20 ሰዓት ተዛረብ። ኣብ ሜድያ ዝወጽእ ግን፣ ኣብ ዓበይቲ ሜድያታት ዝወጽእ ድማ ቀሊል ኣይኮነን፣ እቲ ጽልዋ ዘለዎ ማለት እዩ። ስለዚ ንእስላማይ ቦታ ኣይብዎን እዮም ኣብኡ። ባዕላቶም ግን ንእስልምና ክወቕዑ ክብሉ ግን ዓለም ሙሉእ ዘርጊሖሞ። ብመን ሓይሊ እዩ እዚ? ብረቢ ሓይሊ። ወቲ ዝገበርዎ ኣስላም ኣይኮኑን። ኣስላም ኣይኮኑን ገይሮሞ። ናይ ኣሜሪካ ርኢኹም ኢኹም፣ ታሪኽ ወፂኡ። ፍጹም ኣስላም ኣይኮኑን። ንክንደይ ኣስላማይ ኣሳረጨሞ ሽዑ፣ ንክንደይ ኣስላማይ ኣባሳጨሞ። ግን ንሕና ከም ኣስላም መጠን ህይወትና ፈተና እዩ፣ ንፈተና እዩ በቃ። ኣብዛ ዓለም እዚ ነበርቲ ንዘለኣለም ኣይኮናን። እዚ ንዓና ጀና ኣይኮነን። ንሕና ንነብረሉ ነቲ ዝመጽእ ጀና ክንኣቱ ኢና ንሰርሕ ዘለና። ስራሕና ዳኢ እምበረይ፣ ንሕና ነዛ ዱንያ ምሽ ዶ ንሕና ረበል ዓለሚን ክንዲ ናይ ጣንጡ ሓንቲ መገለገሊኣ ኣይሪኣን እዩ ዱንያ። ኣዱንያ ብሙሉኣ ትሪእዋ ዘለኹም እዛ ዓለም ክንዲ፣ ያኒ ላ ተስዋ ዒንደላሂ ጀናሓ ባዑዳ ኢሉ ረሱል ሰለላሁ ዐለይሂ ወሰለም። እዚኣ ዱንያ ሲ ክንዲ ጣፍ እዩ። ስለዚ ውጹ ኣግኣዝያን ካብዚ። ስለዚ ንሕና ድማ ንዓና እዛ ዱንያ ፈተና ደኣ እምበር ክንደይ ኢና ክንነብር? 50 ዓመት፣ 70 ዓመት፣ 100 ዓመት ተወዲኣ። ኩላትና ኣብታ ጉድጓድ ክንኣቱ ኢና። ስራሕና ኢና ሒዝና ንኸይድ እምበር ዋላ ሓንቲ ካብዛ ዓለም ላ ወርቂ፣ ላ ጨርቂ፣ ላ ቆልዓ፣ ላ ሰበይቲ፣ ላ ሰብኣይ ሒዝካሉ ትኸይድ ኣይኮነን። ዓመልካን ዓመልካን፣ ስራሕኻን ስራሕኻን እያ። ስለዚ ንሕና ኣብቲ ናይ ዓቂዳ፣ ኣብቲ ናይ እምነት ኣፈላላይ ዋላ ይሃልወና፣ ተኸባቢርና ግን ክንነብር ንኽእል ኢና በሃሊት እየ ኣነ። ኣማ እንድሕር ጽልኢ ክንዝርግሕ ኮይንና፣ እንድሕር ብጽልኢ ንሓደ ሰብ ጀኖሳይድ ክንእውጀሉ ኮይንና፣ ብሃይማኖቱ እንድሕር ከምኡ ክንገብር ሓሳብ ኣለና ኮይኑ፣ ኣጀንዳ ንስኻትኩም እዩ ዘለኩም ብሕቡእ እምበር ንሕና የብልናን እዩ። ንሕና የብልናን ክነግረኩም። ኣነ ብወገነይ የብለይን ሕቡእ ኣጀንዳ። ንስኻትኩም ሕቡእ ኣጀንዳ ግን ኣለኩም እዩ። ኣንቱም ሰብ ሕቡእ ኣጀንዳ ግን ኣውጽእዎ ኣጀንዳኹም፣ ውዒሉ ሓዲሩ ክፍለጥ እዩ። ስለዚ ምስ እስልምና ኣይትጻረሩ። እዚኣ ናተይ መልእኽቲ። ኣንቱም ጸላእቲ እስልምና ኣብ ሜድያኹም ይኹን ኣብ ገለ ይኹን ሱቕ ዝብለልኩም ሰብ የለን። ድሕሪ ሕጂ ዝቕበለኩም ሰብ የለን። ምክብባር፣ ምክብባር። ቁጽሪ 1፣ ቁጽሪ 2 ስጋብ 10 ምክብባር፣ ምክብባር እዩ ዘዋጽእ። ምኽንያቱ ብኸምዚ ዓይነት መልክዕ ትኸዱ እንድሕር ኮንኩም፣ ብደደብነት ክትከዱ እንድሕር ደሊኹም፣ ኩሉ ዋሕድ በቲ ዝረኣዮ ገይሩ ክሰርሕ ማለት እዩ። ስለዚ እቲ ሓቢርካ ትሰርሐሉ ፕላትፎርም ደኣ ክትፈጥር ኣለካ እምበር ዘፈላሊ ፕላትፎርም ክትፈጥር የብልካን። ብሕልፊ ኣንቱም ኣክቲቪስት ናይ ተጋሩ ንዓኻትኩም እዩ መልእኽተይ። ብሕልፊ ነቶም ትጸልኡ ኩልኹም ኣይኮንኩምን። ምኽንያቱ ብዙሓት ለባማት ኣክቲቪስት ተጋሩ ወፂኦም ትርጉም እንታይ ምዃኑ ተዛሪቦም እዮም። ብጣዕሚ እየ ዘመስግነኩም፣ ክብረት ይሃበለይ። ግን ከም ዓበይቲ ሜድያ ኢሎም ዝቁፀሩ ንሕና እዚ ኩሉ ዋላ TMH ይኹን ዋላ ደደቢት ብብዙሕ ኣስላማይ እውን የበርክተሉ እዩ ገንዘቡ ክዓቢ ኢሉ ስለ ዝኣምነሉ። ካብ ብሕጂ ግን ኩሉ ኣስላማይ ናይ ሜድያ ክድግፍ ከም ዘለዎ ኣነ ንዓይ መቕተልየይ ሜድያ ገንዘብ ኣየዋፀሉን እየ። ንዓይ መፅነትየይ ሜድያ ኣየዋፀሉን እየ ገንዘብ። ንኩሉ ሓቃፊ ዝኾነ ግን ካብ ማንም ንላዕሊ ከውፀሉ እየ፣ ንኩሉ ሓቃፊ ዝኾነ። ስለዚ እዚኣ መልእኽተይ ናይ ሎማዓንቲ ናይ ኢስላሞፎቢ ዝብል ነጥቢ ኣልዒልና ክንዛረብ ኢና። እዚኣ መእተዊ እያ። ስለ ዘየርክበሉ ግዜ ብዙሕ ሕጂ ሰዓት ኣኺሉ ሰዓት 9 ኮይኑ ስራሕ 9 ስለ ዝጅምር ሓደ ደቂቃ ከማን ሓሊፉኒ። ጽቡቕ መዓልቲ ይግበረልኩም። ሕሰብሉ፣ ተመራመርሉ፣ ተዘራረብሉ፣ ተዛተይሉ። ኣብ ዘተ፣ ኣብ ንግግር፣ ኣብ ዲስካስ፣ ኣብ ኩሉ ሓድሽ ሓሳብ እዩ ዝፍጠር። ሓድሽ ኣረኣእያ ይሕጸብ። ሱቕ ኢልካ እዚ ጭፉን ዝኾነ ዕፉን ዝኾነ ኣተሓሳስባ፣ ጽልኢ ይኹን ገለ ይኹን፣ ጽቡቕ ኣይኮነን። ኣነ ነጊረኩም እየ። ሕጂ እሞ ንስኺ ምሽ ህዝቢ ኤርትራ ትጸልኢ ኢኺ፣ ከምዚ ብዛዕባ ኤርትራ ትብሉ ድማ ኣለኹም። ኣነ ህዝቢ ኤርትራ ኣይጸልእን እየ። ህዝቢ ኣይኮንኩን ኣነ ዝጸልእ። ኣተሓሳስብኦም እየ ዝጸልእ። ንትግራዋይ ንዕቐቶም እየ ዝጸልእ። ንትግራዋይ ጸርፊ እየ ዝጸልእ ኣነ። እምበር ማንም ንማንም ህዝቢ ጸልእ የብለን። ዘይጻረፍ፣ ሰብ ዘኽብር ሰብ ኣነ ጸልኢት የብለይን። ኣነ ነቲ ኣይዲዮሎጂ፣ ነቲ ሕማቕ ስራሕ፣ ነቲ ሕማቕ ዘረባ ጥራይ እዩ ኣነ ንዓይ፣ ኣነ ዝጻረሮ እምበር ህዝቢ ከም ህዝቢ ረቢ ፈጢርዎ እዩ። ኩሉ ሰላም ገይሩ ክነብር ብሓደ እንድሕር ክኢሉ ተራዳዲኡ እሰየ ደስ ይብለኒ። ሕጂ ሎማዓንቲ ጦርነት ጠጠው ትዝብል ብጣዕሚ ደስ ይብለኒ። ምኽንያቱ ጦርነት ጠቕሚ የብሉን። ስለዚ፣ ትግራይ ትዕወት፣ ህዝቢ ትግራይ ክዕወት እዩ። ኣነ ከዓ ንህዝቢ ትግራይ ዝቃለስ ዘለኹ እምበር ንማንም ውድብ ኣይኮንኩን ዝቃለስ ዘለኹ። ክሊር ክኾነልኩም ካብ መጀመርታ ኣነ ጽቡቕ ዝገበርዎ ነገራት የልዕል ነይረ ናይ ህወሓት፣ ሕማቕ ዝገብርዎ እውን ኣሎ እዩ ይብል ነይረ። በይኖም ኣይኮኑን ገይሮሞ፣ ካልኦት እውን ዝገበሩ ምስኣቶም ስለ ዘለዉ፣ ኣብቲ ስልጣን ስለ ዘለዉ ይቕረ እውን ኢሎም ሓቲቶም እዮም። ኢለ እየ ዝዛረብ ነይረ እምበር ናይ ማንም ውድብ ኣራማዲት ኣይኮንኩን፣ ክኸውን እውን ኣይደልን ወላ ንመጻኢ ማንም ውድብ። ስለዚ ኣነ ንህዝቢ ድምፂ ግን ክኸውን ደሊ እየ። ንህዝቢ ነተወፀዐ ምስኪን ብዘይግድስ መን እዩ ንዓይ ሃይማኖቱ ብዘይግድስ ማንም ህዝቢ ድምፂ ክኸውን ደሊ እየ። የቐንየለይ። ጽቡቕ መዓልቲ። وآخر دعوانا الحمد لله رب العالمين، وصلى الله على نبينا محمد وعلى آله وصحبه أجمعين. والسلام عليكم ورحمة الله وبركاته. ረእይዎም ጸላእቲ እስልምና ሓሰማ ብዝምጽኦም ሕርር ኢሎም ብሕጅኡ ሓሪሮም ጋና ክትሓሩ ኢኹም። እስልምና ጸሊእኹም ዘዋጸኩም ከም ዘይኮነ ክትፈልጡ ኣለኩም። ስለዚ፣ ተረጊጹልኩም ዝነብር የለን። ድሕሪ ሕጂ ብዛ ዓለም እዚ ከምኡ ዝበሃል ነገር የለን። ያ ብሓደ ኮይንና ንነብራ ተኸባቢርና፣ ያ ኩላህና ብሓደ ንጠፍእ። السلام عليكم ورحمة الله وبركاته.